ዝኸበርኩም ኣሕዋት ከመይ ኣለኻትኩም? እዚ ኣብዚ ልማዓልቲ ኮነ ትማሊ ኣብ ቪድዮ ዝተሓላለፈ ኣብ ኖርዌይ ዘቕረብክዎ ሓሳባት ብዛዕባኡ መቐረምታ ንክህብ የ ቀሪበ ዘለኹ። ዝኾነ ነገር ጌጋ ምዃኑ እንተ ደኣ ኣሚንካ ንጌጋ ከዓ ኣድሚት ክትገብር ሰናይ ስለ ዝኾነ እዩ። ብመጀመርያ ከምቲ ኣቐዲመ ዝፀሓፍክዎ ኤርትራ ናይ ኩሉ ኤርትራዊ ምዃና ስለ ዝኣምን ንዓኻትኩም እውን እቲ ኣብ ውሽጠይ ዘሎ ኩነታት እቲ ድርኺተይ እንታይ ምዃኑ ምእንቲ ክትፈልጡ ቀሪበ ዘለኹ። ኣብ ኖርዌይ ኣብ ናይ ፀሎት እዋን ዝቐረበ ንብዙሓትኩም ከም ዘሕዘነ ክርዳእ ክኢል ኣለኹ። እንተኾነ ግን እቲ ኣብኡ ዘቕረብክዎ ከም መትከል ወይ ከዓ ኮነኢለ ዝወሰድክዎ ዘይኮነ እንደገና ከዓ ኣብ ግዜ ፀሎት እተቕርቦን ኣብ ስብከት ድዩ ኣብ ትምህርቲ እተቕርቦ ከዓ ሙሉእ ሓሳብ ስለ ዘይብሉ ሓደ ሓረጌ ተዛሪበ ሓደ ግሬይ ኤርያ ኣሎ እቲ ቃል ከም ሙሉእ ሓሳባት ኣይቀረበን። ኣነ ብሉኣላውነት ሃገር ብሓድነት ናይ ኤርትራ ዝኣምን ማዕረ መሰላት ንኩለን እምነታት ክህልወን ከም ዝግባእ ዝኣምን እንተኾነ ግን ኩለን እምነታት ከዓ ብምክኣልን ብተፀዋዋርነትን ክነብራ ከም ዝኽእላ ዝኣምን ኤርትራዊ እየ ማለት እዩ። እዚ ሓሳብ እዚ መጀመርያ ክረድኦ ዝደሊ ከም መትከል ዝሓስክዎን ኮነልካ ዝተገብረ ኣይኮነን። እቲ ቃላት እውን ባህልቱ ኣለውዎ ከምዚ ይብሉ ነይሮም ዝብል ሓሳብ ኣብኡ ተገዲፉ ከም ዘሎ እፈልጥ እየ። ኣቦታት መበሊ የይ ገላ ኣቦታት እቲ ሓሳብ እቲ ዘእንግዱ እንተደኣ ነይሮም ኩሎም ኣቦታት ኤርትራውያን ኣቦታትና ክሳዕ ዝኾኑ እዋን ንሱ ከም ሓደ ሓሳብ ጌርኩም ክትሕዙለይ ይደሊ ማለት እዩ። እዚ ሓሳብ እዚ ናይ ኩሎም ኣቦታት ሓሳብ ዘይነበረ ናይ ገለ ኣቦታት ሓሳብ ከም ዝነበረ እንተኾነ ግን ተቐባልነት ዘይነበሮ ሓሳብ ኮይኑ በርዒኑ ዝተረፈ ሓሳብ እዩ። ስለዚ ንማንም ዝውክል ኣይኮነን። ኣብዚ ሰባት ነቲ ትብሎ እቲ ፅሕፎ ከም ድሌቶም ገይሮም ትርጉም ክህብዎ ወይ ከዓ ክነብዎ ከኣል እንድዩ። እቲ ኣነ ዝርዳኣኒ ግን ክብሎ ዝደለኹ እንደገና ከዓ ብዛዕባ ሉኣላውነት ብዛዕባታ ጥርንፍቲ ሓድነት ናይ ኤርትራ ብዛዕባ ነፃነት ናይ ኤርትራ ኣዝዩ ፅኑዕ ዝኾነ እምነት እዩ ዘለኒ ማለት እዩ። ነቶም ሉኣላውነት ሃገር ብብዙሕ ዋጋ ዝተኸፍለት ሃገር ንዓኣ ዝደፍሩ እውን ብብዙሕ መንገዲ መቐረምታ እህብ እየ ማለት እዩ። ስለዚ እቲ ፅኑዕ ናተይ መትከል ኤርትራ ገዛ ርእሳ ክኢላ ክትነብር ሉኣላዊት ሃገር ከም ዝኾና ዝኣምን ሰብ ምዃነይ ክገልፀልኩም እፈቱ። ዘረባ ግን ከያዳይ ስለ ዝኾነ ሰባት ብዝመስሎም መንገዲ ትርጉም እንተ ደኣ ሂቦምሞ ንዓኣቶም ክገድፎ እየ። ብተወሳኺ ናይ ሓደ ሰብ ሰረተ እምነት ዋላ ሃገራዊ ሰረተ እምነት ኮነ ካልእ ዓይነት ሰረተ እምነት ዝምዘን ነቲ ጥርኑፍ ዓውደ ሓሳባት ናቱ ኣኪብካ ድኣ እምበር ኣብ ሓደ መድረኽ ወይ ከዓ ኣብ ሓደ ውህብ እዋን ብዘረባ ብተዛረቦ ዘረባ ብዘብሰሱ ሓሳብ ሚዛን ክወሃብ ኣይግባአን እዩ። ክንሪኦም ከለና እቲ ጉድኣቱ ዓብ እኳ እንተመሰለ ኢኖሰንት ዝኾነ ጌጋ ምዃኑ እዩ። ኣብዚ ግን ዘይቁኑዕ ፍርዲ እንተደተዋህቦ ፅቡቕ እዩ መሃቡን ኣየድልየን እዩ። ካብ ማንም ንላዓሊ እዩ ብዛዕባ ሓድነት ናይ ኤርትራ ብፍላይ ነርሱ ወከፍ ኤርትራዊ ዘሎ ናይ እምነት ነፃነት ሕልው ክኸውን ግድን ኣይኮነን። ነርሱ ወከፍ ከማይ ክኣምን እቲ ኣነ ዝኣመንክዎ እንተዘይኣሚኑ ክውግኖ ኣለኒ ካርሕቆ ኣለኒ ዝብል ኣብ ባህላታትን ምህሮን የብለይን ማለት እዩ። እቲ ፀሎት ኮነ ስብከት ብዙሕ ግዜ በቀራርባ ፍልሊ ከም ዘለዎ
ከረዳኣኩም ደሊ ኣምላኽ ንኹሉ ኤርትራ ብማዕረ ንኽነብረላ ብረድኤት ፈጣሪ ብመስዋዕቲ ደቃ ክውንቲ ዝኾነት ሃገር ፈጣሪ ባሪኹ ዝሃበና ብምስምማዕ ምስ ነብሲ ወከፍ ሰብ ኣስላማይ ክርስትያን ተዋህዶ ካቶሊክ ኬንሻ ከይበልና እዚ ናተይ ናይ ቀደም መትከለ እዩ ማለት ምፍልላይ ብዝኾነ መንገዲ ናባይ ኣብቲ ናተይ ሰረተ እምነት ኮነ ኣብቲ ናተይ ላይፍ ስታይል ማለት መምርሒ ህወተይ ኣብኡን የለን እሞ እዚዩ እምነተይ እቲ መርገፂየይ እዚ ክነግረኩም እደሊ ኣለኹ ማለት እዩ ነቲ ብዝተፈላለየ መንገዲ ዝተርጎምኩምሞ ትርጉም ኣባኻትኩም እኳ እንተገደፍክዎ ኣብ ከምዚ ክብፃሕ እውን ኣይምተገብኦን ነይሩ እሞ ንኩሉካትኩም በዚ ዝሓዘንኩም እቕርታ ይሓተኩም ኣብ መወዳእታ ግን እዚ ናይ ውልቀይ ናተይ ሓሳባት ዳኣ እምበር ንማንም እኩብ ወይ ከዓ ጉጅለ ወይ ከዓ ስድራ ቤት ወይ ከዓ ቤተ ክርስትያን ወኪለ ከምዘይበልክዎ ከረዳኣኩም ደሊ ኣጀኹም እግዚኣብሔር ምሳና እዩ ዘሎ ኣብዚ በፅሕና ኣለና እዚ ናብ ማእኸል ኤርትራን ኢትዮጵያን ተጀሚሩ ዘሎ መስሒ ሰላም ከዓ እግዚኣብሔር መወዳእታ ብፅቡቅ ከም ዘብፅሖ እንተኾነ ጉን ኣብዚ እዋን እዚ እውን ኣብዚ ግዜ እዚ እውን ኤርትራ ከም ሓንቲ ላኣላዊት ሃገር ኮይና ከምትነብር ትናተይ ፅኑዕ እምነት እዩ ብዝኾነ መንገዲ ምስ ካል ዓዲ ዝሕወስ ናይ ሓድነት መንገድታት ግን ከምዘይቅበል በዚ መንገዲ እዚ ክገልፀልኩም ደሊ ፈጣሪ ንኤርትራ ይባርኽ ስለ ዝሰማዕኹምኒ ይቐንየለይ ክብረት ይሃበለይ ድሮ ኣባቶቻችን ኤርትራውያን እኛ ከኢትዮጵያ ወገኖቻችን ጋር አንድ እንሁን ያሉበት ምክንያት ነበረ አካባቢያችን የእስልምና ቦታ ስለነበረ ስለሆነ ቀደም አቦታትና ሓድነት ምስ ኢትዮጵያ ይሕሸና ዝበሉሉ እቲ ቀንዲ ምክንያት ኤርትራ ሉዓላዊት ሃገር ዘይምዃና ስለ ዘንጉዕ ይኮነን እስልምና ከይጎብጠና ካብ ብምስልምና ህይወትና ንህብ ምስ ኣሕዋትና ኢትዮጵያውያን ንወንጌል ምእንቲ ክንዓይ ኢሎም እዮም ኣሕሊፎም ነታድፈትዎ ሃገሮም ምስ ኢትዮጵያውያን ኣሕዋቶም ጎኒ ንጎኒ ክኾኑ ዝወሰኑ በዚ ሰዓት ምንፀልዮው ነቢም እንዳለው ትልቁ እግዚኣብሔር የልቡን ትርታ የህዝቦች መዳንና ወንጌል ነው ቤተ ክርስቲያን ልዕሊ ኩሉ ትሰርዖ ምድሓን ናይ ነብሳት እዩ ከኢትዮጵያ በላይ ሳልቬሽን መዳን ከኤርትራ በላይ መዳን ክርስቶስ ህይወቱ የሰጠበት ለዚ ነው ሰዎች ሁሉ ከሲኦል ናፃ ሆነው ወደ እግዚአብሔር መንግሥት እንዲገቡ እይታችን ይህ ይሁን እይታችን ይህ ይሁን ፖለቲከኞችም ባንሆን የኛ ፖለቲካ ግን ሰዎች ከሰይጣን ግዛት ወጥተው ወደ እግዚአብሔር መንግሥት መግባት ነው ከዚህ የበለጠ ትርጉም የለንም ካብዚ ዝኾነ ዓይነት መዐቀን የብልናን ሰባት ክድሕኑ ሁላችን እጆቻችን አንስተን ወንጌል ብለን ለጌታ ክብር ንሰጣለን ጎይታ እዚና ነመስግነካ ኣለና እዚ እዋን እዚ ናትካ ግዜ እዩ ንኤርትራን ንኢትዮጵያን ሒዝና ኣብ ዝኾንካ ነቐርብ ኣለና ወድኻ የሱስ ክርስቶስ ህይወቱ ሂቡ ክብጀወና ዋጋ ዘኽፈሎ ንክርስቶስ የሱስ እጅውን ጎይታ ስለ ምድሓን ክትብል ነዞም ህዝብታት እግዚኣብሔር ብናይ ወንጌል ሰላም ከተእስር ክትብል ንኤርትራን ንኢትዮጵያን እግዚኣብሔር ብሰላም ከተተኣሳስሮም ነዝ ወድኻ ኮይኑ ኣብ ቦታ ሓላፍነት ዘምጻኻዮ ኣብይ መሓመድ መለኮታዊ ጥበብ ክትቦ ነዚ ሕንቅል ሕንቅሊቶ እዚ ንኽፈትሕ ዘኽእሎ ናይ ዝኾነ ፖለቲካዊ ጸግዒ ኸይገበረ ጐይታ
نتتخكل نعاخا اكزيابير سميعو واقع كخفل سلغة داماي منيستر أبي محمد اتسل الله قويتا سلغة فريزدنتي سياسة فوركن اكزيابير أبون اتسل لنا اكزيابير وقويتا بحلم اختزاربهم بتخون النت نقر زبلا خلو اختزاربهم تابدقين نقرات كله تعاصيرو اكزيابير وقن وروقن دم بساسن كي حلوه أبزها قرز اكزيابير بسلام من نخد اللو قويتا إذا بايتا زخطات أح بشيم يسوس كريسوس نتسل لنا وانجيل قويتا نا يسوس كريسوس زخون فاي حلو كبابنا ناي مسلمنا هاقري قويتا جيبوتي سودان صومال بملو كينياون اكزيابير واملخ أما أخل زلنا انه اكزيابير بمزها خرستنا زركبنا ناي وانجيل حضر توحبنا هزبنا أمو بسم يسوس كريستوس من توانجيل قويتا كتبل اكزيابير من تخرسوس يسوس بيزانت كتبل من تمدحان كتبل قويتا سلام كهون اكزيابير بي يسوس كريستوس من اتسأل لنا برو اكزيابير عملاقنا نمسكنا كالنا قلتنا سلسمعخان ناسم كابرو خيخون